ማለት እንታይ ይስማዕኹ ንደቀ ምስኪና ክትቀርብ ምስማዕኹ ሕናነ ቐዲን ይኽበይ በቃ ከምዝ ኾይኑ ወላድ ይምርቕ እምበር መዓዝ ይምስግኑ እንታይ ጌርናልካ ዓደይ ንስለ ኸገና እኳ ዘይሰደረ እግሪ እንታይ ጌርናልካ ዓደይ ዘይረረበ ብርኪ ትሰዳሪ እንታይ ጌርናልካ ዓደይ ገና ኸትኮላዓይ ዕፅፈ ኽትኸብሪ ኣዴና ኢኺ ቃልእ ግዜ ዘይትዕብሪ ደምኪ ኢና እንተኸፊኪ ዝኸፍአና ዋላ ንስኺ ሕሸኽ እተበልክና ወላዲት ድኺ መዓዝ ውሽጢኺ ጠፊእና ኣጀኹ ንብለካ ዓደይ ብሓደ ኮይና ኩላትና ተረብሪ ምራኢደይ ኢደካ ተባሂልና ሰማይ ነስቅለኪ ኣዶ ትግራይ ዘምበረና ህይወት ምኽፋል እንትንእሰኪ ፍጹም ኪዳን ዘይትከሓሊ ዘይትብተኽ ማዕተብ ኣለኪ ኩሉ ዝምስክሮ ባህር እግዚ ዝተዓደለኪ ግቦናዮ ዓደይ ድምን ኢልና ክነኽብረኪ ግቦናዮ ዓደይ ሓደ ኮይንና ክነኽብረኪ ግቦናዮ ዓደይ ስንቀ መስማር ንምሕወልኪ ምድሪ ንኣዚ ንሰክ እምበር መዓዝ ይበዝሐኪ እንታይ ጌርናልካ ዓደይ ሕሪቲ ብፅዮን ሽምባይ ሰለ ጀሚርኪ ብመርሒና ደብረፅዮን ብሕርናት ደቂኺ ዓወታት ተዓሚ ዘለዓለም ዘይተሓፍሪ ገና ክትኸብሪ ዘዕገብክዋ ካብ ደቀይ መቒለ ኣብሊዐ ኣስትየ ክንዲ ዘዕገብክዋ ዕቃና ከይትኹን ጉልባባ ቐሊዐ ኣነ ኸደክዋ ሽማ ብደቅዲቅ ሰኒደ ምእንቲ ክፈልጥዋ እንታይ ጉዱ እንታይ ጉዱ ደኣ በፂሓት ለይለ ብርከይ ከይዓፀፍኩ ኰርነፍነፍ ጀሚራ ከይትጉድእኒ መሊሰይ ትብራ ደገ ደገ ብዝሕት ጀመረት ፈኸራ ኣይቀበፅኩን ኣነ መሊሰይ ትብራ ወይ ወላድ ትረኽቦ ረኺበ መንከራ ጉርሙስና ኸይኹን ንእስነት ሒዝዋ ንኸይተሰማስል ብዙሕ ክኣልክዋ ናይ ሎሙ ገዲዱ ፈኸራ ምስ ደቀይ ንብረተይ ግዝኣተይ ምባል ናይ ብሕተይ ክተትፍእ ጥሪተይ ክቡር ማንነተይ በንስምዒ በንስምዒ ዛጓለይ ኣቦይ የሕሸኒ ኢልኪ ካብ መረፅኪ ሕሉፍ ታሪክ ምድጋም የሐይሽ ካበልኪ ውፅኢ ካብ ሕዛእተይ ክቡር ማንነተይ ታሪከይ ገዲፍኪ እምበር እምበር ኣነስ ፈሊጠ ኣለኹ መን ኣሎ ድሕረኺ ኣጭኹ እንዳበለ ዘጠልምት መጻኢ ህይወትኪ ግን ሕተትዮም ኢኺ ግን ሕተትዮም ኢኺ ትሕሉፍ ህይወቶም ስጋይ ኢልኪ ነቶም ዘቕረብክዮም ከመይ ነይሩ ምኮራ ጥፋት ትልምድ ትግራይ ህፃናት ብሓዊ ክሓሩ ስዒዶም ኣለየይ ንሳቶም ክረግፉ ከም ቆፅሊ መረባይ ኣረ እግሬ ውፅእኒ ነይርዎም ጉያ ደቀይ ሰሪሖም እዮም ኣብ መሬቶም ቅያ ትግራይ ንፀላእሳ ርምፅ እንድያ ኢሎም ተዘይነገሮም ኺ ኢሎም ተዘይነገሮም ኺ ክትፈልጥ የለኪ ከም ዝሸወዱኺ ዝኩሉ ሰሚዕኺ ታሪክ ካብ ደገምኪ ወፆም እዮም ደቀይ ካልኣይ ከጥፍኡኺ ታሪክ ካብ ክፈተኺ ክደግሙ ድገፅኪ ዓወት ዓፈ ዳች ሪኻ